ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ኣብ ዓዲ ቀይሕ ብፈደሬሽን ኩዕሶ ሰኪዐትን መርበብን ናይቲ ንኡስ ዞባ ተወዲቡ ክካየድ ዝጸንሐ ናይ ዙርያ ውድድራት ተዛዚሙ። በዚ መሰረት ኣብ መንጎ ኣርባዕተ ጋንታታት ደቂ ተባዕትዮ ዝተኻየደ ውድድራት ደንደን ንብላክ ስታር፣ ፈንቅል ንልምዓት፣ ደንደን ንፈንቅል 2 ብ1፣ ብላክ ስታር ንፈንቅል፣ ደንደን ድማ ንልምዓት 2-0 ረቲዐን። ብሓፈሻዊ ውጽኢት ድማ ጋንታ ደንደን ቀዳመይቲ ኮይና ክትዕወት እንከላ፣ ብላክ ስታርን ፈንቅልን ድማ ናይ ካልኣይን ሳልሳይን ተርታ ሒዘን። ኣብ ዓውደ ስፖርት ኩዕሶ ሰኪዐት ጾታ ደቂ ኣንስትዮ ሰለስተ ጋንታ ተሳቲፈን። ኣብቲ ዝተኻየደ ግጥማት ድማ ሰቲት ንሓይነባ 30 ብ17፣ ቆሓይቶ ንሓይነባ 20 ብ16፣ ሰቲት ንቆሓይቶ 17 ብ7 ክስዕረን እንከለዋ፣ በዚ ዝተመዝገበ ውጽኢት መሰረት ድማ ቀዳመይቲ ሰቲት፣ ካልኣይቲ ቆሓይቶ፣ ሓይነባ ድማ ሳልሰይቲ ኮይና። ኣብ ኣርባዕተ ጋንታት ዝነበረት መሳሊ ውድድር ናይ ደቂ ተባዕትዮ ብላክ ስታር ንጋላክሲ 45 ብ33፣ ፈንቅል ንደንደን 50 ብ30፣ ብላክ ስታር ንደንደን 60 ብ25፣ ጋላክሲ ንፈንቅል 54 ብ43፣ ብላክ ስታር ድማ ኣብ ልዕሊ ፈንቅል 49 ብ35 ብምዕዋት ብሓፈሻዊ ውጽኢት ቀዳመይቲ ብላክ ስታር፣ ካልኣይቲ ጋላክሲ፣ ሳልሰይቲ ድማ ፈንቅል ብምዃን ተዓዊተን። ኣብ መወዳእታ ድማ ዕዉታት ጋንታታት ዝተዳለወሎም ዝተፈላለየ ሽልማት ካብ ኢድ ዝተፈላለዩ ሓለፍቲ ከም ዝተቐበሉ ሚልዮን ኣፈወርቂ ካብ ዓዲ ቀይሕ ዝለኣኸልና ጽሑፍ የረድእ። ስፖርታዊ ውድድራት ውሽጣዊ ክፍልታት ሚኒስትሪ ምክልኻል ይቕጽል ኣሎ። ትማሊ ሰሉስ ኣብ ሰዓታት ቅድሚ ቀትሪ ውድድራት ስፖርት ኩዕሶ መርበብ ደቂ ኣንስትዮ ቀጺሉ ውዒሉ። ፈለማ ንሜዳ ዝወረዳ ሳቡር ምስ ሓሊበት እየን ነይረን። ብዓወት ሳቡር ድማ እቲ ግጥም 2-0 ተዛዚሙ። ስዒበን ጸወተን ዘካየዳ ዒታሮን ዓራግን እየን። ዓራግ ከኣ ኣከታቲላ ክልተ ሰት ብምዕዋታ ኣብ ልዕሊ ዒታሮ ናይ 2-0 ዓወት ኣመዝጊባ። ስፖርታዊ ውድድራት ውሽጣዊ ክፍልታት ሚኒስትሪ ምክልኻል ብዘይካ ሰንበት መዓልታዊ ብውድድራት ኩዕሶ መርበብ ብክልቲኡ ጾታ፣ ኩዕሶ እግሪ ድማ ብደቂ ኣንስትዮ ዘሰላስል ዘሎ። ግጥማት ኩዕሶ እግሪ ሊግ ዓንሰባ ዝሓለፈ ሰሙን ቀጺሉ ነይሩ። እዚ ዝስዕብ ውጽኢት ድማ ተረኺብዎ። ሊግ ዓንሰባ ዝሓለፈ ሰሙን ኣብ ዝቐጸለሉ ብ10 መስከረም ኣብ ዝተኻየደ ግጥም ሓመልማሎ ኣብ ልዕሊ ኣስሙድ ገፊሕ ዓወት ኣመዝጊባ። ሓንቲ ካብተን ካብ ከረን ወጻኢ መጺአን ግጥማትን ዘካየዳ ዝኾነት ሓመልማሎ ምስ ኣስሙድ ኣብ ዘካየደቶ ግጥም ካብ ፈለማ ንጸወታ ብምቁጽጻር ዕብለላ ከተርኢ ጀሚራ። በዚ ቅድሚ ዕረፍቲ ካብ ስምኦን ገብረብርሃን፣ ሙሴ የማንን ክልተ ሸቶታት ኣመዝጊባ ንዕረፍቲ ኣምሪሐን። ድሕሪ ዕረፍቲ ቀዲማ ሸቶ ዝረኸበት ኣስሙድ እያ ነይራ። ድሕሪ እዛ ሸቶ ጸወታ ክረስን ጀሚሩ። ስምኦን ገብረብርሃን ንዕኡ ካልኣይቲ፣ ንጋንትኡ ድማ ሳልሰይቲ ሸቶ ድሕሪ ምምዝጋቡ ሓመልማሎ ብዝያዳ ናብ ልዳት ኣስሙድ ክጽግዑ ጀሚሮም። ንኣድ ወልደሚካኤል ከኣ ኣከታቲሉ ክልተ ሸቶታት ምውሳኽ ጋንትኡ ኣብ ልዕሊ ኣስሙድ 5-1 ክትዕወት ኣበርክቶ ገበረ። ቀጺሉ ኣብ ዝተኻየደ ግጥሚ ድማ ደንደን ምስ ኣልነስር ብናይ ማዕረ ዓወት 1-1 ተፈላልየን። 11 መስከረም ኣብ ዝቐጸለ ግጥማ ድማ ተጻዋታይ ሓጋዝ ሚኪኤል ተስፋማርያም ሃትሪክ ኣብ ዝሰርሓሉ ንስቴላ 4-2 ረቲዓታ። ኣልሂላል ኣንጻር ዓንሰባ ዝተኻየደ ግጥም ድማ ብዓወት ኣልሂላል 2-0 ተዛዚሙ። ብ14 መስከረም ኣብ ዝቐጸለ ሊግ ዓንሰባ፣ ዓንሰባ ምስ ሓመልማሎ 0-0 ክዛዘም ከሎ፣ ላሳለ ኣብ ልዕሊ ስቴላ 3-0 ተዓዊታ። ብ15 መስከረም ድማ ኣስሙድ ምስ ኣልነስር ብዘይ ሸቶ 0-0 ተፈላልየን። ደንደንን ኣልሳሕልን ኣብ ዘካየድዎ ግጥም ድማ ብናይ ሓባር ዓወት 1-1 እቲ ግጥም ተዛዚሙ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።